سلام فتوات خداتلت زمادب انكوع ناب سينما قطر خلته بدحن مصاخم كمت لمود سبسكرايب مغوار بيتسبنا يكونوا لا فيديو تفاتيهم ماون لايك مغوار كترسعوا سناي صانحت እቲ ፊልም ክጅምር እንከሎ ክልተ ሰባት ማኪና በዝሕ ዘለዎ ቅራሽ ጽዒኖም እናኸዱ እንተለዉ ናርኢና እዩ ኮይኑ ግን ሃንደበት ድሕሪ ንእሽተይ ሰዓታት ናይ ኮንስትራክሽን ሰራሕተኛታት ደው የብልዎም እሞ ብዘይ ተጸበይዎ መልክዑ ንኽልቲኦም ብሽጉጥ ቀቲሎም ነቲ ሒዞሞ ዝነበረ ቅርሺ ሰረቕዎም ብድሕሪኡ ምርኢትና ዝተግባር ድሕሪ ምፍጣርና ድሕሪ 5 ወርሕ ይወስደና ድሕሪ 5 ወርሕ እውን ፓትሪክ ተባሃለ ሰብ ናብቶም ቅርሺ መበጻጻሕቲ ትካል ይጽምበር እዚ ናይ ቅርሺ መበጻጽሕን ናይ ሓለዋ ትካልን ቴሪ ብተባሃለ ሰብ ዝምራሕ እንትኾን ቴሪ ኣብ ናይ ፈለማ መዓልቲ ንፓትሪክ ስርሑ ብስርዓት ክሰርሕ ከም ዘለዎን ወትሩ ድልው ኮይኑ ክርከብ ከም ዘለዎ ተዛረቦ ፓትሪክ ናብ ትካል ንኽቁጸር ኣዝዮም ብዙሓትን በዳህትን ፈተናታት ብቡሌት ተባሃለ ሰብ ተፈቲኑ እዩ ፓትሪክ እውን ካብ ቡሌት ዝቐረበሉ ፈተና 5% ካብ 100% ብምርካብ ብትሑት ነጥቢ ክሓልፍ ክኢሉ እዩ ብምቕጻሉን ቡሌት ናብ ሓደ ክፍሊ ወስዶሞ ነተመኡ ዝርከቡ ሰባት ሽሙ ኤች ይበሃል ብምባል ኣላለዮም ኮይኑ ግን ኣብቲ ትካል ካብ ዝርከቡ ሰባት ማንጎ ቦይስዊት ተባሃለ ሰብ ንፓትሪክ ካፈሎም ኣይፈተውን ነይሩ ከምኡ ነብዚ ትካል ውሽጢ ዳና ተባሃለት ሓንቲ ብሕታዊት ጎርዞ ነበረት ኣብ ትካል ውሽጢ ዝርከቡ ሰባት ዝተፈላለዩ ስራሕቲ ብሓለዋ ዝሰርሑ እንትኾኑ ሕጂ ድማ ኤች ናይ ፈለማ ናይ ቅርሺ ምብፅጻሕ ልእኽቱ ንምፍጻም ምስ ውሕዳት ሰራሕተኛታት ትካል ኮይኑ ጉዕዝኡ ጀመረ ነታ መኪና ቦይስዊት ናገናሓ ኣብ ቅድሚት ኤች ምስኡ ኮፍ ኢሉ ይርከብ ኣብ መንጎኦም ቦይስዊት ምስ ኤች ዕላሊ ጅምርሞ ን5 ዓመታት ዝኣክል ኣብ ትካል ተቆፂሩ ከም ዝሰርሕ ተዛረቦ ኮይኑ ግን ኤች እዚ ዘረባኡ ንምስማዕ ፈቃደኛ ስለዘይነበረ ኢዱን ላዕል ብምግባር ዘረባኡ ደው ከብል ምእንታን ገበረ በዚ መልክዑ እውን ናይ ፈለማ ልእኽቱ ብስርዓት ወደአ ድሓርዎም ኩሎም ሰራሕተኛታት ናብቲ ናይ ትካሎም ማዕጾ ዝርከብ ሓለዋ ክፍሊ ኸይዶም ታሲሮም ሓዲጎም ኩሎም ንምዝንጋዕ እንደገ ወጹ ኮይኑ ግን ኤች ካብቶም ሰራሕተኛታት እንድሕሪት ተሪፉ ታሲሮ ኣብቲ ማዕጾ ተይገደፈ ተሓቢኡ ወጸ ብድሕሪኡ እውን ናብቲ መዘናግዒ ቦታ ብምኻድ ኩሎም እቶም ሰራሕተኛታት ክዘናግዑ ጀመሩ እቲ ምሸት እውን ኣብኡ እናተሓጎሱ ኣሕልፍዎ ንጽባሒቱን ከምቲ ልሙድ ስርሖም ክሰርሑ ንቡሌት እናተጸበይዎን ከለዉ ብቴሌፎን ቡሌት ንወይነት ናይ ሎማዓንቲ ቅርሺ ከብጽሕ ከም ዝኸደ ፈለጡ ቦይስዊት እውን እዚ ምስ ፈለጠ ቡሌት ኣብታ ነታ ቅርሺ ከብጽሕላ ኢሉ ዝወሰዳ ማኪና ውሽጢ ልዕሊ 2 ሚልዮን ቅርሺ ኣለዎ ነገር ተዘይደል ነይሩ በይኑ ከብጽሕ ይምደልየን ነይሩ ብምባል ንኤች ተዛረቦ ኤች እውን ዘረባ ምስ ሰምዐ ቡሌት ናብ ዘለዎ ከባቢ ንክኸድ ወሰነ ኣብኡ ምስ በጽሕ እውን እቶም ከተርት ስለ ዝረኣይዎም ብሓይሊ ናብ ቅድሚኦም ዘላ ማኪና ነቲ ሒዞሞ ዘለዎ ቅርሺ ሽንድዎም ኣዘዝዎም ኮይኑ ግን ካልእ ዘይኮን ነገር ክገብሩ ተሓሲቦም ንኽልቲኦም ከም ዝቀትልዎም ተዛሪቦም ፈራርሕዎም ኤች እውን ከምቲ ተባሃለዎን ምግባር ካብታ መኪና ወሪዱ ነቲ ሓደ ቅርሺ ዝሓዘ ሳንጣ ሸንደወሎም ብምቕጻል ግን ፈሊጡ ሓደ ሳንጣ ናብ ተጋገየ ቦታ ትሽንድዎ ሓደ ኸታርነት ዝወደቐ ሳንጣ ንምልዓል እንትወጽእ ኤች ሽጉጡ ተጠቂሙ ቀተሎ ከምኡ ናይቶም ከተርት ገናሕ መኪና ህይወቱ ንምትራፍ ካብታ መኪና ወሪዱ ክጎይ ጀመረ ኤች እውን ስዒቡ ናብኡ ብምኻድ ኣብ እግሩ ተኩሶ ወደቆ ብድሕሪኡ እውን መን ከም ዝሰደዶን ተሓቶ እቲ ኸታር ግን ዝኾነ ዓይነት መልሲ ክህቦ ይደልየን ኣብዚ ህዝቢ ኤች ኣዝዩ ሓሪቑ ኣብኡ እንተለዉ ግንባር ተኩሶ ቀተሎ ንንዱ ቡሌት እውን ናይ ኤች ዘይተለምደ ጸባይ ምስ ረኣዩ ኣዝዮም ሰንበዱ ብምቕጻል እውን ክልተ ናይ FBI ሰባት ናብ ኤች መጹ ኣብ ትካል ቅድሚ ምቁጻር ዘርአዮ ናይ ቴንሽን ምእሳር ብቕዓት ንላዕሊ ሎማዓንቲ ከመይ ከርኢ ከም ዝኽኣለ ሓተትዎ ንሱ ድማ ኣቓልቦይ ኩሉ ኣብቶም ሰረቐቲ ገይረ ስለ ዝነበርኩ እየ ብምባል መለሰሎም ብምቕጻል እውን ብናይ ሴኩሪቲ ካሜራታት ተቐድሑ ቪድዮታት የርእይዎ እሞ ካብቶም ናይ ሎማዓንቲ ኸተርቲ መንጎ ኣብዚ ቪድዮ ውሽጢ ዘሎ ሰብ ንሄድ እዩ ብምባል ሓተትዎ ኤች ግን እቲ ገበነኛ ዋላ ተነበረ የለን ብምባል መልሲ ሃቦም ክልቲኦም ናይ FBI ሰባት ድማ ኪንግ ናተባሃለ ሓላፊኦም ብምድዋል ኣብቲ ገበን በቲ ካሜራ ተቐድሑ ሰባት ከም ዘይነበርዎ ተዛረብዎ ሓላፊኦም እውን ንኤች ክከታተልዎን ብምኡላቕ ቃለቦም ድማ ነቲ ጉዳይ ክሕዝዎን ተዛረቦም ብምቕጻል እውን ብሌክ ተባሃለ ናይ ትካል ቀንዲ ኣዛዚ መጽሞ ናይ ኤች ስራሕ ስለ ዝፈትዎ ካብቲ ሕጂ ዘለሉ ስልጣን ዝሓሸ ስልጣን ክወሃቦ ገበረ ምሸት እውን መንነታ ዘይተፈልጠ ሰበይቲ ናብ ኤች ብምኻድ ሓደ ሚስጥራዊ ፋይል እንትዎ ንርኢ እዚ ፋይል እውን ዴኒስ ናይ ተባሃለ ሰብ ስእልታትን ካልኦት ውልቃዊ ሓበሬታታትን ዝሓዘ ነበረ በዚ መልክዑ ኤች ልእኽቱ ብስርዓት እናፈጸመ ኣብቲ ትካል
ንሰለስተ ዋርሕ ጸንሐ። ኣብ ሳልሳይ ወርሒ ግን ሓደ መዓልቲ ከም ልሙድ ቅርሺ እናበጻጽሑን ከለዉ ናይ ከተርቲ ጉጅለ ብሞተር መጺኦም መንገዶም ዓጸውሎም። ከምኡውን ናይታ ማኪናኦም መስትያት ሙሉእ ብምሉእ ብጸሊም ሕብሪ ለኸይዎ። ብድሕሪኡ እውን ብጎኒ ገጽ ሃለዋቶም ዘስሕት ጋዝ ሸንደውሎም። ኣብዚ እዋን ቡሌት ንፋስ ሓጺርዋ ኣማራጺ ንኻብታ መኪና ወጸ። ኤች ግን ኣፉ ብጨርቂ ሸፊኑ ካብታ መኪና ብምውራድ ነቲ ጨርቂ ካብ ኣፉ እንተርሕቆ እቶም ከተርቲ ገጹ ምስ ረኣዩ ብስንባደ ጸሊም መንፈስ ኢሎም ይጽውዑ እሞ ካብቲ ቦታ ሃዲሞም ከዱ። እዚ ዘረባ እውን ሓላፊ ኤችን መሳርሕቱን ሰምዕዎ። በዚ ምኽንያት እውን ኤች ክጥርጥርዎ ጀመሩ። ኤች ናብ ስራሕ ቦትኡ ምስ ተመልሰ ዳና ንኤች ኣፍቂራቶ ስለ ዝነበረት ሓቢሮም ናብ ገዛ ይኸድሞ ነቲ ምሸት ብሓደ ኣሕለፍዎ። ለይቲ እውን ኤች ካብ ድቃሱ ተሲኡ ሃንደበት ሽጉጡ ሒዞ ወንበር ኮፍ ኢሉ ንዳና ክጽበያ ጀመረ። ምኽንያቱ ኤች ኣብ ውሽጢ ገዛ በዝሒ ዘለዎ ቅርሺ ከም ዘሎ ብምፍላጡ ነበረ። በዚ ምኽንያት እውን ነቲ ቅርሺ ካበይ ከም ዘምጻቶ ሓተታ። ንሳ እውን እስካዕ ሎማዓንቲ ዝሰራሕኽዎ እዩ ብምባል ሓስያ ተዛረበቶ። ኮይኑ ግን ንሱ ብዛዕባ ኩሉ ከም ዝፈልጥን ንኸይትሕስቦን ተዛረባ። እዚ እናረኣና ሃለና ምርኢትና ናብ ቅድሚ 5 ወርሒ ወስደና። ቅድሚ 5 ወርሒ እውን ኤች ዳክ ምስ ዝተባህለ ዝፈትዎ ወዱ ብማኪና ናኸደ ንርኢ። ንእሽተይ ምስ ከዱ እውን ኤች ከም ዝጠመየ ብምዝራብ ምግቢ ክገዝእ ኢሉ ነታ መኪና ሓደ ፀግዒ ገይሩ ምግቢ ክገዝእ ወረደ። ኮይኑ ግን ኤች ካብታ መኪና ዝወረደ ምግቢ ክገዝእ ደልዩ እንተይኮነስ ቴሌፎን ብሕውእ ክዕልል ስለ ዝደለየ ነበረ። ከምቲ ዝሓሰበ እውን ወሪዱ ቴሌፎን እናዓለለ እንተሎ ፊልምና ክጅመር እንከሎ ዝረኣናዮ ናይ ስርቂ ምርኢት ደጊምና ሕጂ ንሪኦ። ዳክ እውን ኣብታ መኪና ኮፍ ኢሉ ንወላዲ እናተጸበየ እንከሎ እቶም ሰረቕቲ መጺኦም ካብታ መኪና ክወርድ ኣዘዝዎ። ኣብዚ እዋን ዳክ ንወላዲ ኤች ክድውለሉ ዋላ እንተፈተነ ኤች ግን ምስ ካሊእ ይዕልል ብምባሩ ክሰምረሉ ኣይከኣለን። ብድሕሪኡ እውን ሓደ ሰራቕ ዳክ ካብታ መኪና ወሪዱ ኣብ መሬት በጥ ክብል ገበሮ። ዳክ እውን ኣብ መሬት ደቂሱ እንተሎ እቶም ሰረቕቲ ነቶም ቅርሺ ዝዘዋወሩ ነበሩ ሓለውቲ ተኩሶም ቀተልዎም። ኤች ድማ ብሕቡእ ምስቲ ዝደለዮ ሰብ ምስ ዕለለ ምግቢ ብምግዛእ ናብ መኪንኡ እንትምለስ ወዲ መሬት ደቂሱ ረኣዮ። ሃንደበት ግን እቲ ሓደ ሰራቒ ዳክ ኩሉ ዝገበርዎ ነገር ስለ ዝረኣየ ንፖሊስ ከይዛረብ ፈሪሑ ብዘይ ዝኾነ ምሕረት ተኪሱ ቀተሎ። ኤች ዓይኑ እናረኣየ ወዲ ተወቂዑ ወደቐ። ንወዱ ንምድሓን እውን ናብኡ እናተጸጋዕ እንተሎ ዳግማይቶም ሰረቕቲ ንኤች እውን ተኪሶም ወድቕዎ። ድሕሪ 3 ሰሙን እውን ኤች ካብ ኮማ እንትስእ ወድሆም ዝሞተ ሰምዐ። ወላዲት ዳክ እውን ወደይ ዝሞተ በኣኻ ሰንኪ እዩ ብምባል ንኤች ፈትሓቶ። ብምቕጻል እውን ኤች ድሕሪ ዋርሕ ካብ ሆስፒታል ሓዊ ምስ ወፀ ኪንግ ናብ ተባሃለ ሰብ ብምኻድ ናይ ወዲ ቀተልቲ መንነት ከጻርይ ጀመረ። ከምኡውን ንዑ ዝሕግዝዎ ናይ ፌክ ታሴራታትን ፓስፖርታትን ፓትሪክ ብዝብል ሽም መስርሐ። በዘቢሉ እውን እዩ ናብቲ ናይ ሓለዋ ትካል ተጸንበረ። ምርኢትና እውን ወዲ ዝቐተልሉ ሰረቕቲ ናይ ሓለዋ ሰራሕተኛታት ብምሳል ናይ ሓደ ቦታ ብምእታው ቅርሺ እንትሰርቁ የርእየና። ኮይኑ ግን እዚ ቅርሺ ከጽግቦም ስለ ዘይከኣለ ካልእ ናይ ስርቂ ፕላን ንምውጻእ ኣብ ጃክሰን ናይ ተባህለ ኣባል ናይ ስርቂ ጉጅለ በርዝደይ ተረኸቡ። ዘልይዎም መሳርሕታት ድሕሪ ምእካብ እውን ናይ ኮንስትራክሽን ሰራሕተኛታት ክዳን ብምግባር ነቲ ዝሓሰብዎ ናይ ስርቂ ፕላን ንምፍጻም ክጓዓዙ ጀመሩ። ዳክ እውን ኣብ ኢዶም ክኣቱ ዝኸኣለ ኣብዚ ናይ ስርቂ ገበን ፕላኖም ነበረ። ኮይኑ ግን እዚ ናይ ስርቂ ትልሞም ዋላ ሓደ ሰብ ተያሰዩ ብሰላም እናገበሩ እንተለዉ እቲ ሓደ ሓላዊ ወይ መዘዋወሪ ናይቲ ቅርሺ ካብኦም ክሃድም ፈተነ። እቶም ሰረቕቲ እውን ዋላ ሓደ ኣማራፂ ስለ ዘይነበሮም ተኪሶም ቀተልዎ። ነዚ ሰብ እናቐተልዎ ተለዉ እውን ዳክ ስለ ዝረኣዮም ንፖሊስ ከይዛረብ ፈሪሖም ተኪሶም ቀተልዎ። ኤች እውን ወዲ ወዲቑ ምስ ረኣየ ንዕኡ ንምድሓን ናጎየናኡ መፀ። ኮይኑ ግን እቶም ሰረቕቲ ንዕኡ እውን ተኪሶም ወደቕዎ። ኤች እውን ወዲቑ እንተሎ ቀታሊ ወዲ ጽቡቕ ገይሩ ዝተውሃሎ። ምርኢትና እውን ናብ ሕጂ ኣምፂኡ ንጃክሰን እቲ ቅድሚ ሕጂ ዝሰረቕዎ ቅርሺ ከም ዝጠዓሞምን ክደግምዎ ከም ዘለዉ እናተዘራረቡ ከለዉ ንርኢ። ኤችን ቡሌትን ድማ ቅርሺ ብምሓዝ ናብ ተኣዘዝዎ ቦታ እናብጽሑ ነበሩ። ኮይኑ ግን ንእሽተይ ምስ ከዱ ቡሌት ናይታ መኪና ካሜራታት ዓፀዎም። ከምኡ እውን ብዘይተባህልዎ ኣንፈት ኣትዩ ኣብ ሓደ ቦታ ደው እንትብል ጃክሰን መሳርሕቱን ክሰርቅዎ መጹ። ኣብዚ እዋን ኤች ምስቲ ሓደ ሰራቕ እናተጠማመተ ነበረ። ብምቕጻል እውን እቶም ሰረቕቲ ናይ ንኤች ማኪና ተጠቂሞም እቶም ናይ ሓለዋ ሰባት ናብ ዝሰርሑሉ ትካል ከዱ። ከምኡውን ሽጉጥ ተጠቂሞም ንኹሎም ሰራሕተኛታት ትካል ከተርዎም። ብምቕጻል እውን ናብቲ ናይ ቅርሺ መቐመጢ ክፍሊ ከዱ። ብድሕሪኡ እውን ናብቲ ክፍሊ ክኣትዉ ክብሉ ሓደ ሓለዋ ሽጉጥ ኣውፂኡ ነቲ ማዕጾ ዓፂቑ ትኩስ ጀመረ። ኮይኑ ግን እቶም ሰረቕቲ
መከላኸሊ ጥይት ተዓጢቖም ስለ ዝነበሩ ገለ እንተይኮነ ነቲ ሓለዋ ቀቲሎም ነቲ ቅርሺ ሰረቕዎ። ካብቶም ሰረቕቲ እቲ ሓደ እውን ኣብዚ ህዝቢ ናብ ኢድ ሽጉጥ ኣቕኒዑ ነበረ። ኤች ግን ሃንደበት ናይቲ ሰረቐ ሽጉጥ ሕዲጉ ቀተሎ። ከምኡውን ካራ ተጠቂሙ ነቲ ኣሲሩ ዝነበረ ገመድ ድሕሪ ምብታኹ ነቲ ናይ ሰረቐ ክዳን ገይሩ ንዖም መሲሉ ሓደ ብሓደ ከኣርዮም ጀመረ። ኮይኑ ግን ኣብ መንጎ ቦይስዊትን እቲ ሓደ ሓላውን ተወቕዑ። ኣብ ተመሳሳሊ እዋን ድማ ቡሌት ምስቶም ሰረቕቲ ጎኒ ብምዃን ነቶም ሓለዋ ናይቲ ትካል ክቐትል ጀመረ። ምኽንያቱ ቡሌት ካብቶም ሰረቕቲ መንጎ ሓደ እዩ ነይሩ። ኮይኑ ግን ኣብቲ ትካል ከም ሰራሕተኛ ተቖፂሩ ንነዊሕ እዋን እናሰለየ ንጃክሰን ሓበሬታ ክህቦም ፀኒሑ እዩ። ድሕሪኡ እውን ቡሌት ናብ ኤች ከይዱ ተኪሶ ወደቆ። ብምቕፃል እውን ብመሰረት ትልሞም ዝሰረቕዎ ቅርሺ ብማኪና ፅዒኖም ካብቲ ቦታ ወፁ። ከምኡውን እዚ ናይ ስርቂ ገበና ቀዲሞም ስለተዳለወሉ ብቐሊሉ ካብ ዝመፅዎም ፖሊስ ከይተተሓዘ ሃደሙ። ኮይኑ ግን እቲ ጃክሰን ተባሃለ ሰራቂ ኣብቲ ትካል እንተለዉ ብጥይት ስለተወቃዐ ብዙሕ ደም እንዳፈሰሶ ነበረ። መሓዙ እውን እዚ ምስ ረኣየ ቀዲሙ ይቀትሎ እሞ ምስ ቡሌት ብምዃን ነቲ ሰረቕዎ ቅርሺ ሒዞም ክጓዓዙ ጀመሩ። ከምኡውን ንሱ ንቡሌት ጃክሰን ዝሞተ ብዙሕ ደም ፈሲስዎ ኢሉ ሓሲዩ ተዛረቦ። ብድሕሪኡ እውን ንእሽተይ ምስ ተጓዓዙ ቡሌት ነቲ መሓዙ ንምቕታል ሽጉጥ ኣውፅአ። ኮይኑ ግን መሓዙ ነቂሕሉ ስለ ዝነበረ ንቡሌት ቀቲሉ ንብሕቱ ብምሉእ ነቲ ቅርሺ ሒዙ ክጓዓዝ ጀመረ። ናብ ሓደ ገዛ እውን ኣትዩ ዝሰረቐ ቅርሺ ድሕሪ ምቕማጥ ነቲ ቅርሺ ዝማቐሎ ሰብ ከምዘየለና ሓሰበ ክሕጎስ ጀመረ። ኮይኑ ግን ኣብ መንጎ ተሰረቐ ቅርሺ ሓንቲ ቴሌፎን ክትፅውዕ ጀመረት። ናብታ ቴሌፎን ከይዱ እውን ከልዕላ ክብል ብድሕሪኡ ኤች ኮፍ ኢሉ ፀንሖ። ብድሕሪኡ እውን ድምፂ ሂቦ እሞ ግልፅ ኢሉ ረኣዮ። ናይ ወዲ ቀታሊ ንሱ ስለ ዝነበረ እውን እቲ ተጓንፎ ክዝክሮ ይገብሮ እሞ ብዙሕ ግዜ ብሽጉጥ ተኪሱ ቀተሎ። ብድሕሪኡ እውን ኤች ቀታሊ ወዲ ቀቲሉ ካብቲ ክፍሊ እንትወፅእ ርኡ ፊልምና ይውዳቕ። ውራት ተኸታተልቲ ሲኒማና ናይ ሎምዓት መደብና እዚኣ ትመስል ነይራ። ፈቲኹም ክትኮኑ ተስፋ ይገብር። ሰብስክራይብ ዘይገበርኩም ሳለኹም ሕጂውን ሰብስክራይብ ምግባር ቤተሰብ ይኹኑ። እስካብ ቀፃሊ መደብ ንረኸብ። ንፅሕ ሰብ ይብለና።